በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቲያን በወልድ ወለዳን በመንፈስ ቅዱስ ድማ መንፈሳውያን ዝተሰምኹም ንቅዱሳን ደቂ ዓዶም ናይ ክርስቶስ ቤተሰብ ስድራ ቤት እግዚአብሔር አምላኽ ፍቁራት ከመይ ኣለኹም? ሰላም እግዚአብሔር አምላኽ ኣብ መንጎ ኩላትኩም ይኹን። ባርከስ ለማዓንቲ ከም ፈቃድ እግዚአብሔር አምላኽ በዚ አርእስቲ ናይ ወንጌል ማቴዎስ ምዕራፍ 25 ፍቅዲ 14 ዘሎ ቃል እቲ ሕያዋይ ወይ ድማ እቲ እሙን ኣገልጋሊ መን እዩ ዝብል አርእስቲ ብሓንሳብ ኣብ መንጎና ኮይኑ እግዚአብሔር ክምህረናን ክገስጸናን ክምዕደናን እሞ ንኩልና ዝሰምዕ ዘስተንትን ዝለቦና ይሃበና አሜን። ኣብቲ መጀመርታ ጽሑፍ ወይ ድማ ኣብቲ መጀመርታ ቃል እንታይ ዝብል ጽሑፍ ጽሒፍልና ዘሎ ምስላ መክሊት ዝብል እዩ እግዚአብሔር አምላኽና ኣብዚ ቃል እዚ ኣቐሚጥልና ዘሎ። በኣርከስ እዚ ምስላ መክሊት ዝብል ኣብዚ ምዕራፍ እዚ ኣቐሚጥልና ዘሎ ንሰለስተ ደረጃታት ተቐሚጥልና ኣሎ። ሓደ በዓል 5 መክሊት 5 ዝተለቅሐ፣ እቲ ሓደ ድማ 2 መክሊት ዝተለቅሐ፣ እቲ ሓደ ድማኒ 1 መክሊት ዝተለቅሐ፣ 3 ሰባት ከም ዝተለቅሑ ወይ ድማ መክሊት ከም ዝወሰዱ ወይ እውን ገንዘብ ከም ዝወሰዱ እዩ ኣብቲ ጽሑፍ ዝነገረና ማለት እዩ። መጀመርያ መክሊት ማለት ከምቲ ኣብቲ ጽሑፍ ዘለዎ ገንዘብ ማለት እዩ። መክሊት ድማ ኣብቲ ግዜ እቲ ዝኸበረ ወይ ድማ ዝበርትዐ ገንዘብ ከም ዝነበረ እዩ ዝነግረና። ስለ ዝኾነ ድማ ካብቲ ኩሉ ዝነበረ ናይ ሽዑ ገንዘብ ኖ መክሊት ነይሩ እዩ፣ ዲናር ነይሩ እዩ፣ ካልእ እውን ነይሩ እዩ። እዚ ዝኸበረ ገንዘብ ስለ ዝኾነ ብመንፅር እቲ ተልእኾ ወይ ድማ ብመንፅር እቲ መክሊት ዝወሃበካ ክብደቱ ንምንፅፃር ድማ በቲ ዝኸበረ ገንዘብ ክምስል ከሎ ኢና ንርኢ ማለት እዩ። መክሊት በዓል 5 እቲ ቀዳማይ 5 መክሊት ዝተወሃበ ሰብ ክንርኢ እንከለና እዚ ምሳሌ ናይ አቦና ሊቀ ነቢያት ሙሴ ክኸውን እንከሎ አቦና ሊቀ ነቢያት ሙሴ 5 ናይ ሕጊ መጽሓፍቲ ስለ ዝፀሓፈ በዓል 5 መክሊት ተባሂሉ ኣብ ቤተ ክርስቲያን ይስመ እዩ። ከምኡ እውን ድሕሩ ዝመፅእ ናይ ሊቀ ጳጳስ ኣብ ቤተ ክርስቲያንና ኣብ ኦርቶዶክስ ተዋህዶ ቤተ ክርስቲያን ሊቀ ጳጳስ ዝበሃል 5 ኣገልግሎት ዝፍጽም ኣቦ እዩ። ንሱ ድማኒ ጳጳስ፣ ካህን፣ ዲያቆን ብቅብኣት መንፈስ ቅዱስ ይቐብእ፣ ከምኡ ከዓ ቁርባንን ጥምቀትን እውን ይህብ እዩ ንህዝበ ክርስቲያን። ስለዚ እዚ 5 ኣገልግሎት ወይ ድማ እዚ 5 ስራሕ ስለ ዝሰርሕ በዚ በዓል 5 መክሊት ተባሂሉ ይፅዋዕ። ካብኡ ሓሊፉ እውን እንሆ በዓል 5 መክሊት ካብቲ ዝለዓለ ማዕርግ ክሳብቲ ዝተሓተ ምእመን ዘሎ 5 መክሊት ከም ዝተወሃበ ኩሉ ሰብ ክርዳእን ክግንዘብን ይግብኦ ማለት እዩ። ምክንያቱ እተን 5 ህዋሳት ዝበሃላ ኣደና ሃዋን ብ5 ህዋሳታ ከም ዝሰሓተት ኣብ ሓጢኣት ከም ዝወድቀት እዩ መጽሓፍ ቅዱስ ዝነግረና። ንሱ ከዓኒ እቲ ዲያብሎስ ወይ ድማ ሰይጣን ንኣደና ሄዋን ከስሕታ ምስ መፀ እንሆ ብእዝና ዝሰምዖቶ ነገር እንታይ ነይሩ? ካብዚ በለስ እዚ ወይ ድማ ካብዚ ዕፀ በለስ እዚ ኣይትብልዑ ዝበለኩም ከምኡ ከይትኾኑ ብምባል እዩ ኢሉ ክነግራ እንከሎ ብእዝና ሰሚዓቶ፣ ብእዝና ሓጢኣት ከም ጀመረት ብድሕርቲ ነታ ገረብ ብዓይና ሪኣት፣ ብዓይና ተመንያ እውን ናብታ ገረብ ኣብ ሓጢኣት ከም ዝወደቐት ካብኡ እውን ብኢዳ ከም ዝቐንጥበታ ሳለሳይ ህዋስ ማለት እዩ። ብኢዳ ቀንጢባ ስቃይ በለትን ብኣፋ እውን በልዓታ ይብለና።
بإجراو نابت بوتا أخي سلازي إذن حمشت هواسات أبزي ناي حاتيات أبزي ناي كفأت نجار تساتفا إذن حمشت هواسات كأ حمشت مكليت نمان نمسب توهابو نمان نمسب تقبلي مالتي كابز تاريخ زي بمجزاب كاب نادنا هيوان تاريخ بمذكر كل سب كابز على حساب تحت قم زبلنايو مكليت كم زلوا فليتو حدا سب إذنو انتايو يسمع إذنو انتايو كسمع زوعل بإذنو انتايو كقبل زوعل قدس نجر دي أكوي نجر يقبل زوعل قدس قالات دي أكوي قالات يخسمع زوعل قدس مزمور دي أكوي درفتاتن ديسكوتاتن يخسمع زوعل زي بمستنتان كل جزء بإذننا أن نسمعه صدق قد أنبر حاتيات كي يخون لتم خليتنا خنسكر يقبان كاب حالفون بعيننا النريو نجرات بعيننا نتأمت نجرات نهو بعيننا خفقات كنت أمتن كلنا نتخفقات كن فنفنو نتخفقات كن اللي يولد أنبر ناب كفقات كن إكب ناب كفقات كن رئيك نك أرادا لكع كمزي عبد زماننا عبد نحبراو ميديا النريو كفوق نجر انت داخوينو بزح حساب زئكبو صبوق نجر انت داخوين خا وحد نجر زئكبو لكعكم مالت سلازي عيننا انت يري عيننا ناي صدق قالات كنب عيننا ناي صدق منجدي ممللاس كري دامبر اب كفوق نجر كمالالس ወይ ድማ بخفوق نجر كنقاسقاس አይኮነን سلازي از مكليت زي بمردع عيننا قدس نجر عيننا قدس قالات كننببن بقدس أكايدا بقدس منقد خنمالالسن بزي أقاطامي يزخخرنا مالتي حلف لناون عدينا هوان بإيدا نتاقرف كنت باخ الله عب حتى تودق الله ينهر بإيدنا تيزتوهابنا أداو أمنتينا نوعلو سب بإيدو كسرق ديو سب بإيدو سب كهرم ديو سب بإيدو حمق نجر ككبر ديو أيقونن انتاي دا إدنا زتوهبنايو نجزيافير أملاخ كنا مسجنلو نجزيافير أملاخ كنا نشبشبلو كنشبشبلو بإيدنا صبق نجر دا أمبر كفوق نجر أيقونن كنسر حل توهيبنا سلازي إذا ما خليت زي بمزكار إعداونا انتاينا نسر حل زلنا كنذكر يقبعنا مالتي بدحر زون اقارنا خنا منتهي نزخدا ناب قدس نجر دين ناب بيت أملاخ دين ناب بيت أملاخ نخين زمال انت حقوسكم زبلا زمراي داويت أبيت أملاخ مملاس تيزحقوسنا أبيت مست ويون أبيت دانكرا مملاس تحقوسنا سلازي أبيت أملاخ اتمكليتنا ذكرنا أبيت أملاخ كن مالالس ناب እግዚአብሔር أملاخ كن غوي يزخخرنا مالتي بدحر زون نو بأفاز بلعتا أب حتيات زودقا نعدنا هيوان بأفاز بلعتا يصفلس بأفنا بمبلع زمتص حتيات بمبلع زمتص أب غزي صوم نو نزتوسن غزي خنصومن نزتوسن غزي እግዚአብሔር أملاخنا سغانا بمدكان نفسنا بمحيال እግዚአብሔር أملاخ كنذكر اند أنبر كمزي يتكونوا كما انسسا زالبومو كم زبالو كم انسسا ساعات ناي بلعي ساعات ناي صلوت ساعات كالئ زيبلنا حق زيبلهم أكايدهم زي معريكم كون أيكونن زكبئنا مالتي سلازي بأفنا نزمس حاتيات كأكن كلاخلو بزي أقاطامي إذن حمشت هواساتون بمنتاي مسل يعني لنا كل سب مكليت كم زلو إذا مسل مالتي بدحر زي اتبع الكلتة دما نهو قدس بيتروس بعال كلتة تبهيلي يسمي مخنياتو كلتة ملخ سلت صحفة قدس بيتروس بعال كلتة تبهيلي بزي منصر دما أبوتات كهنات بقدس بيتروس منصر أبوتات كهنات أمنتاي درجة خمزلنا ويون أمنتاي كيدت كمزلنا ناي قدس بيتروس ناي كلهم 10 هواريات أكايدا ويدما
ናይ ኩሎም 12 ሃዋርያት ፍረድና ንፈር ዘለና ወይስ በአንጻሩ እቶም እኩይ አካይዶም እኩይ አሰራርሓኦም እኩይ ቃላቶም እንደ ሰንዘሩ ዝነበሩ እሞ መወዳእታኦም ከአብ ጥፍአት ዝወደቁ ኢና ንኸውን ዘለና በዚ አጋጣሚ ካህናት እንታይ ዓይነት ፍረ ነፍር ኣለና ካህናት እንታይ ዓይነት ስብከት እንታይ ዓይነት ቃላት ወይ ድማ እንታይ ዓይነት አገልግሎት ነገልግል ከም ዘለና ክርዳአና ይግብኦ ማለት እዩ ቅዱስ ጴጥሮስ ንሆ ፍረ ምፍራዩ ምስክርነቱ እንታይ ኒቆዲሞስ ወዱ ከም ዝፈረየ ዘርእየና ማለት እዩ አነ ንስኹም ከሎሚ እንታይ ፈሪና ንወት በዓል ሓደ መክሊት ድማ ብምንታይ ዝምሰል ብይሁዳ ይዝምሰል ከምኡ ከዓ ይሁዳ ጥራይ ዘይኮነ ንይሁዳ ዝመስሉ ብዙሓት ኣብ ቤተ ክርስቲያን ብዝተዋሃቦም ማዕርግ ብዝተዋሃቦም ጸጋ እቲ ኣብ ልዕሊኻ ዝተዋሃበ ብመንፈስ እግዚአብሔር ኣብ ልዕሊኻ ዝተዋሃበ ጸጋ መንፈስ ቅዱስ ሸለል ይትበሎ ከም ዝተባሃለ ሸለል ብምባል ዝተዋሃበና ማዕርግ ሸለል ብምባል ዝተዋሃበና ጸጋ እንሆ መክሊትና ብግቡእ ከይተጠቀምና መክሊትና ቀቢርና ንኸይድ ተዳ ኮይና ደቀ መዛሙርትና ይሁዳ ኮይና ኢና ንኸይድ ዘለና ማለት እዩ ኣብ መወዳእታ ንኹሉ ሰብ ብማዕረ ዝተዋሃቦ መክሊት እንተዳሪእና ከዓ ግዜ ናይ ኩሉ ሰብ ብማዕረ ካብ ለዓለ ማዕርግ ክሳብ ተሓተ ማዕርግ ንኹሉ ሰብ ብማዕረ ዝተዋሃበ መክሊት እዩ ስለዚ እዚ ግዜና ኣብ ምንታይ ኢና ነጥፎ ዘለና እዚ ግዜና ልክዕ ከምቲ መጽሓፍ ቅዱስ ዝብለና እንሆ ዘመኑ ክፉእ እሞ ግዜኹም ዓዲኩም ከምቶም ሓይስ ዘይኮነ ከም ለባማት ብጥንቃቐ ተመላለሱ ከም ዝበለና እንሆ ከምቶም ለባማት ዲና ብጥንቃቐ ንመላለስ ዘለና እግዚአብሔር ቃል እግዚአብሔር አምላኽና ሰሚዕና እግዚአብሔር ብዝብለና እግዚአብሔር ብዝመርሓና ዲና ንኸይድ ዘለና ወይስ ከምቶም ዓያሽ ተባሂሎም ዝተጸውዑ አንጻር ናይቲ ጥንቃቐ ዘይብሉ አካይዳ ወይ እውን እግዚአብሔር ብዘይ መፍራሕ እግዚአብሔር ብዘይ ምኽታል እንኸዶ መንገዲ ክሳዕ መዓስ እዩ እምበኣር በዚ ለማዓንቲ ናይ ገብርሄር እቲ እሙን አገልጋሊ መን ተባሂሉ ዝተጸውዐ እንሆ በዚ አነ ንስኹምን እቶም እሙና ተባሂሎም ዝተጸውዑ ኣብ መጽሓፍ ቅዱስ አቦና አብርሃም አቦና ሙሴ 12 ሃዋርያት 72 ነርድእቲ 36 ቅዱሳት አንስቲ 318 አቦታት ወዘተ እዞም ኩሎም ናይ ቤተ ክርስቲያንና መብራህቲ ናይ ቤተ ክርስቲያንና ቅዱሳን ተባሂሎም ተጸውዑ ሰብ መክሊቶም ረቢሖም እግዚአብሔር አምላኽ ቅዱሳት ብሩኻት ኣብ ብውሕድ ተኣሚንኩም ኣብ ብዙሕ ኣክሸመኩም እየ ዝበሎም እግዚአብሔር አምላኽና እዩ ብኣንጻሩ ድማ ካብ ይሁዳ ጀሚርና ናብ አርዮስ ክንወርድ ናብ ልዮን ክንምለስ ካብ ጳጳሳት ልዮን ካብ ካህናት አርዮስ እንሆ ከምኡውን ይሁዳ ካብ ኣርድእቲ ናይ ቅዱስ ጳውሎስ በዓል ዴማስ እዚኦም ድማ እቶም መክሊቶም ቀቢሮም መክሊቶም ብግቡእ ከይተጠቀሙ እንሆ ዝተዋሃቦም ጸጋ ሸለል ብምባል ኣብ ውድቀት ዝወደቁ እሞ ኣብ ናይ ዘለዓለም ልክዕ ከምቲ ኣብ መወዳእታ ጽሒፍዎ ዘሎ ናብቲ ናይ ዘለዓለም ሓዋእቱ ወንሱም ሓርቃም ኣስናን ወይ እውን ነብዓትን ብኽያትን ዘለዎ ቦታ ኣእትውዎ ከም ዝበሎም ኣብኡ ኣትዮም ዘለዉ ኣነ ንስኻትኩምን እቲ ሕያዋይ ኣገልጋሊ መን እዩ ዝተባሃለ እቲ ሕያዋይ ኣገልጋሊ ዝገብሮ እቲ ሕያዋይ ኣገልጋሊ ዝሰርሖ ስራሕ ብምግንዛብን ብምርዳእን ከምቲ ሕያዋይ ኣገልጋሊ ዝሰርሖ ስራሕ ሰርሒና ሕያወት ብሩኻት ናይ ቤተ ክርስቲያን ተመላለስቲ ናይ እግዚአብሔር አምላኽ ደቂ ተባሂልና ሕያወት ተባሂልና ክንጽዋዕ ዳ እምበር ሃካይ ዘይእሙን ኣገልጋሊ ዘይ ሕያዋይ ኣገልጋሊ ተባሂልና ከይንጽዋዕ በዚ አጋጣሚ ክንርዳእን ክንገንዘብን ይግባአና ስለዚ እቲ ሕያዋይ ኣገልጋሊ መን እዩ ተባሂሉ ዝተጸውዐ በዚ ለማዓንቲ ዕለት ንነብስና ኣብኡ ብምእታው
ኣብ ሕያው ወድና ዘለና ወይ ኣብ ተሃካይ ኣገልጋሊ በመገንዛብ ነፍስና በመፍታሽ መንገድናን ኣካይዳናን ተዓዚብና ናብ እግዚአብሔር ኣምላኽ ክንምለስ ቅዱስ ፈቃዱ ይግበረልና። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።